ኣብ ህይወት መቸም ሓደ ነገር ዘይተርፍ ነገር ኣሎ ማለት እዩ። እሱ ኸዓ ለውጢ። ንግሆ ንግሆ ኣብ ንትስኣሉ ሓደሽቲ ለውጥታት ወይ ድማ ሓደሽቲ ብድሆታትን ሓደሽቲ ዕድላትን ክገጥሙና ግድነት እዩ ማለት እዩ። ኣብ ዝሓለፈ 2 ዓመት ኮሮና ኣጋጢሙ ነይሩ። ንዓመታ ወይ ዝመፅእ ዘሎ ዓመት ድማ ካሊእ ብድሆታት ክመፅኦም፣ ከምኡ እውን ካልኦት ዕድላት ክመፅኦም። ንስኻ፣ ንስኺ፣ ኣነ ኸ ነዚ ዕድላትን ነዚ ብድሆታትን ብኸመይ ኢና ንቕበሎ? እምበኣር ኣብዚኣ ቪድዮ እዚኣ ድማ ካብ Who Moved My Cheese ትብል መፅሓፍ ዘውፃእኽዋ ኣዝየን ብሉፃት ዝኾና ነጥብታት ሒዘልኩም መፅእ ኣለኹ። ንለውጥታት ወይ ድማ ንዝመፅእ ነገራት ብኸመይ ወይ ብኣጋ ወይ ድማ ምስ መፀ ከመይ ጌርካ ናብ ረብሓኻ ከተውዕለሉ ትኽእል ነገራት ዝብላ ትምህርቲ ሒዘልኩም መፅእ ኣለኹ። ጽማቕ ናይ Who Moved My Cheese ወይ ድማ ፎርማጆ መን ወሲድዋ ትብል መፅሓፍ እየ ሒዘልኩም መፅእ ዘለኹ። ክሳብ መወዳእታ ክትከታተሉና ድማ ብኽብሪ ይዕድመኩም። ሰላምታ ይረሳዕኹም ክቡራት ተኸታተልቲ፣ ርሑስ ሓድሽ ዓመትን ልደትን ክኾነልኩም እንዳተመነኹ፣ ዓመተ ሰላም፣ ረሃዋ፣ ፍቕሪ፣ ቅሳነት፣ ኣረጊት ልምድታትና ወይ ድማ ኣረግ ሕማቕ ጠባያትናን ባህርያትናን ግሒፍና ሓደሽቲ ልምድታትን ሓደሽቲ ጠባያትን እትወሉ ዓመት ክኾነልኩም እንዳተመነኹ፣ ክሳብ መወዳእታ ናይዛ ቪድዮ ክትከታተሉኒ ድማ ብኽብሪ ይዕድመኩም። እቶም ዘይትፈልጡኒ ስመይ ማእከለ ይበሃል። ኣብዚ ዩቱብ ቻነል ኩሉ ብዛዕባ ፋይናንስን ከምኡ እውን ፐርሰናል ዲቨሎፕመንት ገዛ ርእስኻ ክሕግዙ ዝኽእሉ መፅሓፍትን ዝዓይነቶም መደባት ኢና ነቕርብ። ኣብ ከምዚ ዓይነት ተገዳስነት ምስ ዝህልወኩም ኣብ ቁኑዕ ቦታ ኣለኹም፣ ሳብስክራይብ ጌርኩም ናብዛ ዩቱብ ቻነል ክትሓብሩ ድማ ብኽብሪ ይዕድመኩም። ካልእ እቶም ኣብ ናይ ስቶክ ማርኬት ወይ ድማ ኣብ ኢንቨስትመንት ከተዋፍሩ ትደልዩ ገንዘብኩም፣ ትምህርቲ ናይ ስቶክ ማርኬት ሙሉእ ካብ A ክሳብ Z ከመይ ጌርካ ገንዘብካ ተዋፍሮ፣ ከመይ ጌርካ ፖርቶፎሊዮ ናትካ ትሃንፅ፣ ከመይ ጌርካ ኢንቨስት ትገብር፣ እንታይ ስቶክ ማርኬት ከመይ ይሰርሕ ዝብሉ ኩሉ ካብ ዝደቐቐ ክሳብ እቲ ዝዓበየ ብዛዕባ ወፍርን ፋይናንስን ዝምልከት ሙሉእ ትምህርቲ ኣሎ። ሊንክ ቀዳምቲ ኣብ ዲስክሪፕሽን ኣላ፣ ኣቲኹም ቸክ ክትገብርዋ የተባባዕኩም። እምበር ገለ ትሕዝቶ ካብዛ መፅሓፍ ክንርኢ እንድሕር ኮይና፣ እዛ መፅሓፍ እዚኣ Who Moved My Cheese ወይ ድማ ፋርማጆ መን ወሲድዎ ትብል ብዶክተር ስፐንሰር ጆንሰን ዝተፃሓፈት ኮይና፣ እዛ መፅሓፍ እዚኣ ብልፅቲ ዝገብራ ነገራት ኩሉ ጠባያት ደቂ ሰባት ኣብ ኣርባዕተ መቒላ ወይ ድማ ኣርባዕተ ከፊላ እያ ተርእየና ማለት እዩ። እቲ ፋርማጆይ ወይ ድማ እቲ ቺዝ ተባሂሉ ዘሎ ናብራ፣ ሓዳር፣ ፍቕሪ፣ ኣፍቃሪ፣ መግቢ፣ ማይ፣ ዕድል፣ ስራሕ፣ ቢዝነስ ወዘተ ኮታ ኩሎም ኣብ ህይወትና ዘድልዩና ነገራት እዮም ማለት እዩ። እዞም ነገራት እዚኣቶም ኩሉ ግዜ ምስ ተተንከፉን ምስ ሓድሽ ህይወትን ዝልወጡን እዮም ማለት እዩ። ኩሉ ግዜ ዝትንከፉ እዮም። ንኣብነት ኣብ ሓዳርካ ንግሆ ንግሆ ለውጢ ኣሎ፣ ኣብ ቢዝነስ ኩሉ ግዜ ለውጢ ኣሎ፣ ኣብ ስራሕ ለውጢ ኣሎ። ኩሉ ግዜ ኮታ ሓድሽ ነገር እናተተንከፉ እዮም ዝኸዱ ማለት እዩ። እዚኦም ክትንከፉ ከለዉ ሽዑ እዩ እቲ ለውጢ ወይ ድማ እቲ ብድሆን ዕድላትን እንብሎ ማለት እዩ። ካብዞም ኣርባዕተ ገጸ ባህርያት ከዓ ወፃኢ የለን። ናይ ግድን ካብ ኣርባዕቲኦም ሓደ ኢኻ። ኣበየናይ ኢኻ ዘለኻ? ኣብ A ዶ ወይ ኣብ B ወይ ኣብ C ወይ ኣብ D? ኣብ D እንድሕር ኣለኻ ከመይ ጌርካ ናብ A ክትሰግር ወይ ድማ ናብቶም ብሉፃት ወይ ድማ ነቲ ለውጢ ናብ ዕድሎም ወይ ድማ ናብቶም ናብ ረብሖኦም ዘውዕልዎ ሰባት ክትሰጋገር ትኽእል ዝብል ድማ ኣብ መወዳእታ ገለ ብሉፅ ዝኾነ ምኽሪ ካብዛ መፅሓፍ ደውፃእኽዎ ኣሎ ከካፍለኩም እየ። ክሳብ መወዳእታ ክትከታተሉኒ ድማ ደጊመ ይዕድመኩም። ከም ዝበልናዮ ኣርባዕተ ገጸ ባህርያት ኣለዉ ኢልና ነርና ማለት እዩ። እቶም ቀዳሞት ወይ ድማ A ኢልና ንፀዋዕ እዮም። እዞም ኣብ ቀዳማይ ደረጃ ዝስርዑ ሰባት ኣብዛ መፅሓፍ ነፍናፍ ዝብል ገጸ ባህሪ ወኪሎም ይርከቡ። እዞም ሰባት እዚኦም ንዝመፅእ ሓድሽ ለውጢ ብደቂቕ ኣቓልቦ ነቲ ቀስ ብቐስ ዝመፅእ ዓብዪ ለውጢ ድልዋት ኮይኖም ይፀንሕዎ ማለት እዩ። ቀልጢፎም ከዓ ስጉምቲ ምውሳድ ኣይሽገሩን ይኾኑ ማለት እዩ። እዞም ሰባት እዚኦም ኣብ ንቡር ዓለም ወይ ድማ ኣብቲ ኮምፎርት ዞን ንብሎ ናይ ህይወቶም ክነብሩ ኣራጢጦም ኮፍ ኣይብሉን እዮም። ናብ ዝኾነ ሓድሽ ነገር ክመፅእ ምዃኑ ስለ ዝኣምኑ ኩሉ ግዜ ነቲ ደቀቕቲ ናይ ለውጥታት ወይ ድማ ሓደሽቲ ነገራት ዝመስል ነገራት ኣድህቦ ወይ ድማ ኣቓልቦ ሂቦም ንዕኡ ተዳልዮም እዮም ዝፀንሕዎ ማለት እዩ። ሓድሽ ለውጥታት ክመፅእ ከሎ ኩሉ ግዜ እንታይ ቀልጢፎም ካሽዑ ነቲ ለውጢ ይቕበልዎ ወይ ድማ ይፅምበርዎ ማለት እዩ። ስለዚ ዕዉታት ኮይኖም ዝርከብሉ ምኽንያት ኣብ ሕሉፍ ህይወት ንምንታይ፣ ስለምንታይ፣ ንዓይ ዶ ከምዚ የጋጥመኒ፣ እዚ ዶ ንዓይ የጋጥመኒ ዝብል ወላ ሓንቲ ቃላት ኣይጥቀሙን እዮም ማለት እዩ። ኩሉ ግዜ ኣብ ህልው እዮም ዝነብሩ። ንዝመፅእ ሓድሽ ነገር ከዓ ኩሉ ግዜ ድልዋት ኮይኖም ስለ ዝፀንሑ ከይተሸገሩ ከዓ ዕዉታት ንክኾኑ ይነብሩ ማለት እዩ። እቶም ኣብ ካልኣይ ደረጃ ወይ ድማ ኣብ B ዘለዉ ድማ እዞም ርቡፅ ዝብል ገጸ ባህሪ ወኪሎም ይርከቡ። እዞም ሰባት እዚኦም ምስቶም ቀዳሞት ዘመሳስሎም ብዙሕ ነገር ኣሎ ማለት እዩ። እቲ እንኮ ዝፈላለዮም ነገር እንታይ እዩ? እቶም ቀዳሞት ወይ ድማ A ዝበልናዮም ንነገራት ነቲ ደቀቕቲ ናይ ለውጢ ኣቓልቦ ሂቦም ስለ ዝጸንሑ ኩሉ ግዜ ቅድመ ምድላዋት ይገብሩ እዮም ማለት እዩ። እዚኦም ካልኣይ እዚኦም ግን ቅድመ ምድላዋት ዝበሃል ኣይገብሩን እዮም። እንተኾነ ግን እቲ ለውጢ ኣብ ዝመጻሉ ሽዑ ለውጢ ብዓቢ ምስ መጸ ቀልጢፎም እዮም ዝልወጡ ማለት እዩ። እዞም ሰባት እዚኦም ንለውጢ ምስ መጸት ብዘይ ሰጋእ መጋእ ጠኒኖም እሞ ይኣትዋ እሞ ኣብ ሕሉፍ ናይ ለውጢ ተርእዮ ዝበሃል ኣየዕዘምዝሙን እዮም ማለት እዩ። ካብታ ዝመጸትላ ግዜ ብዘይ ዝኾነ ሰጋእ መጋእን ድሕሪ ደጊም ትማሊ ዝነበርናዮ ህይወት ሕሉፍ እዩ፣ ንድሕሪት ዘጠምት የብለይን፣ ከም ሰበይቲ ሎጥ ንድሕሪት ምጥማት ኣየገድሰንን ኢሎም ንቕድሚት ጥራይ ዝምርሹ ሰባት እዮም ማለት እዩ። ነቲ ለውጢ ኸኣ ቀልጢፎም ይጽንበርዎ እሞ ዕዉታት ኮይኖም ከኣ ይወጹ ማለት እዩ። ንዝመጽእ ሓድሽ ህይወት ክላበስዎ ግዜ ኣይወስደሎምን እዩ፣ ከምቲ ዝመጸ እዮም ከኣ ዝቕበልዎ ማለት እዩ። ስለዚ ንዝመጸ እናተቐበሉ ካይተዳለዉ ግን ይጸንሑ ማለት እዩ። ስለዚ ካብቶም ቀዳማይ ዝበልናዮም ዝፈልዮም፣ እቶም ቀዳማይ ቅድመ ምድላዋት ይገብሩ እዮም። እዚኦም ካልኣይ ግን ወይ ድማ እዚኦም B ዝበልናዮም ግን ቅድመ ምድላዋት ኣይገብሩን እዮም። ለውጢ ኣብ ዝመጻሉ ግን ቀልጢፎም እዮም ዝጽንበርዎ ወይ ድማ ዝቕበልዎ ማለት እዩ። ኣብ ቀዳማይ ወይ ኣብ ካልኣይ ደረጃ ነብስኹም እንድሕር ረኺብኩማ እንኳዕ ሓጎሰኩም። እዚኦም እቲኦም ቀልጢፎም ንለውጢ ዝቕበልዋ ሰባት እዮም ማለት እዩ። ኣብ C ወይ ድማ ኣብ ሳልሳይን ኣብ ራብዓይን እንድሕር ኣለኹም ኮይንኩም ከኣ እመኑኒ፣ ዝበዝሐ ሰብ ኣብ ሳልሳይን ኣብ ራብዓይን እዩ ዘሎ ማለት እዩ። በይንኻ ኣይኮንካን ወይ በይንኺ ኣይኮንክን ማለት እዩ። እንተኾነ ግን ክሳብ መወዳእታ ናይዛ ቪድዮ እንድሕር ተኸታቲልኩም ከመይ ጌርካ ካብ ሳልሳይን ካብ ራብዓይን ናብቲ ቀዳማይ ደረጃ ክትሰጋገረሉ ትኽእል ዝብል ብሉጽ ምኽሪ ኣብ መወዳእታ ከካፍለኩም እየ። ደጊመ እውን ክሳብ መወዳእታ ክትከታተሉኒ ብኽብሪ ይዕድመኩም ማለት እዩ። እቶም ሳልሳይ ወይ ድማ ኣብ ሳልሳይ ደረጃን ኣብ ራብዓይ ደረጃን ዝተሰርዑ ሰባት ከኣ ብኣንጻር ናይቶም ቀዳሞት ተሰሪዖም ዝርከቡ እዮም ማለት እዩ። እዞም ኣብ ሳልሳይ ደረጃ ተሰሪዖም ዝርከቡ ሰባት ንለውጢ ቀልጢፎም ናይ ምቕባል ዓቕሚ የብሎምን። ስለምንታይ ከምዚ ኣጋጢሙ? ኣነ ዶ ከምዚ የጋጥመኒ? ስለምንታይ እዚ ይወርደኒ? ተዓሚጸ እኳ እየ፣ ፋርማጆይ ወሲዶማ፣ ስለምንታይ ተተንኪፈ? እዚ ፍትሓዊ ኣይኮነን፣ ኣምላኽ ይጸልኣኒ እዩ። ኮታ ብዙሕ ናይ ምስምስን ናይ መመኽነይታን ሓሳብ እዮም ዘቕርቡ ማለት እዩ። ከምኡ እንዳበሉ ኸኣ ንነዊሕ ግዜ ወይ ድማ ንዝተናውሐ ግዜ ኣብ ምምራር ስለ ዘሕልፍዎ ብዙሕ ኸኣ ይጉድኡን ይህሰዩን ማለት እዩ። እዞም ሰባት እዚኦም እቲ ሕማቕ ጎኖም ቀልጢፎም ናይ ምቕባል ዓቕሚ ድሕሪ ስለ ዝኾነ ንገለ እዋናት ብሕሉፍ ይጉድኡ እዮም ማለት እዩ። ስለዚ ብሕሉፍ ከይንጉዳእ መታን ለውጢ ኣብ ዝመጻሉ እሒን ምሒም ካይበልና ወይ ድማ ንድሕሪት ካይጠመትና ቀልጢፍና ክንቅበሎ እንድሕር ዘይክኢልና ብሓቂ ክንህሰ ኢና ማለት እዩ። እቶም ኣብ ቀዳማይን ካልኣይን ተሰሪዖም ዝርከቡ ሰባት ዝበጽሕዎ ደረጃ ድሒሮም እዮም ዝበጽሕዎ። ናብቲ ቀዳማይን ካልኣይን ደረጃን ክበጽሑ ኸኣ ብዙሕ ዋጋን ብዙሕ ግዜን ብዙሕ ኢነርጂን ብዙሕ ገንዘብን ከኣ ከፊሎም እዮም ዝበጽሕዎ። ምኽንያቱ እንታይ? መቃደድምትኻ እንድሕር ቀዲሞምኻ ተበጊሶም ንስኻ ክሳብ ተርክቦም ብዙሕ ጻዕሪ ወይ ድማ ብዙሕ ግዜ ክሓተካ እዩ ማለት እዩ። ስለዚ ለውጢ ኣብ ዝመጻሉ ግዜ ኸኣ ቀልጢፍካ ክትቅየር እንድሕር ዘይክኢልካ ወይ ድማ ክትቅበሎ እንድሕር ዘይክኢልካ ግድነት ከምዚኦም ናይ ኣብ ሳልሳይ ደረጃ ወይ ድማ ኣብ C ኢልናዮም ዘለና ክትህሰ ምዃንካ ክትዝንግዕ የብልካን ማለት እዩ። ወላ እውን ለውጢ ሓንሳብ ምስ ወሰኑ ውድእ ኣቢሎም ኣይውስንዎን እዮም እዞም ሰባት እዚኦም ማለት እዩ። እንታይ ደኣ ሓንሳብ ይብገሱ እሞ ንድሕሪት ይምለሱ፣ ሓንሳብ ይብገሱ ንድሕሪት ይምለሱ። ድሕሪ ብዙሕ ግዜታት ከኣ ኣብ ኣእምሮኦም እቲ ዝሓለፈ ህይወት ከም ዘይምለስ ወይ ድማ ካሊእ ግዜ ጽባሕ ካሊእ ምዃና ይግንዘቡ እሞ ድሕሪኡ ብስእሊ ኣእምሮ ነቲ ሓድሽ ህይወት ይስእልዎ። ጽባሕ ንግሆ ከም ዝኸውን እዩ ወይ ድማ ሓድሽ ነገር ከጋጥመኒ ይኽእል ኢሎም ብስእሊ ኣእምሮ ትስፉዋት ይኾኑ እሞ ነቲ ሓድሽ ጉዕዞኦም ከኣ ሓደ ኢሎም ከኣ ይጅምርዎ ማለት እዩ። ድሕሪ ክንደይ እቲ ቀልጢፎም ንለውጢ ዘይቅበልዎ ናይ ግዜን ጉልበትን ድኻምን ጻዕርን ከፊሎም ነቶም ቀዳማይን ካልኣይን ደረጃ ዝሓዙ ሰባት ድማ የርክብዎም ማለት እዩ። እቶም ቀዳማይን ካልኣይን ሰባት ግን ብኡ መጠን ውጽኢቶምን ንቕሓቶምን ህይወቶም ሰሪዖም ከኣ ይጸንሑ ማለት እዩ። ናይ መወዳእታ በጺሕና ኣለና፣ ራብዓይ ማለት እዩ። ራብዓይ ወይ ድማ ኣብ D ደረጃ ተሰሪዖም ዘለዉ ሰባት እዚኦም ናይ ብሓቂ ብዙሓት ሰባት ኣብዚኣ ቦታ እዮም ዝርከቡ ማለት እዩ። እዞም ኣብ ራብዓይ ደረጃ ተሰሪዖም ዘለዉ ሰባት ኩሉ ግዜ ኣብቲ ንቡር ዓለም ወይ ድማ ኮምፎርት ዞን ዝበሃል ቦታ ጠቕላላ ንብረቶም፣ ሓሳቦም ኣውዲቖም ንሙሉእ ህይወቶም ኣብ ሓንቲ ቦታን ናብራን ክነብሩ ዝወሰኑ ሰባት እዮም። ብዙሓት ሰባት ኣስተብሂልኩም ክትኮኑ ትኽእሉ ኢኹም። 20 ዓመት፣ 30 ዓመት ኣብ ሓንቲ ስራሕ ይነብሩ እሞ ኸኣ ዘይሕጉሳት ማለት እዩ። ንጎ ንጎ ኸኣ ናብታ ስራሕ ይኸዱ ማለት እዩ። እመኑኒ፣ ናይ ብሓቂ እዚ ክቕየር ጥራይ ዘለዎ ማለት እዩ። ምናልባት ሕጉስ እንድሕር ኬንካ ኣብ ሓንቲ ስራሕ ን20 ዓመት ኣይኮነን ዋላ ንህይወትካ ምሉእ ክትሕልፎ ጸገም ዝበሃል የብሉን። እንተኾነ ግን ንስኻ እንድሕር ዘይሕጉስ ኬንካ፣ እስኻ ገረብ ወይ ኦም ኣይኮንካን። ወዲ ሰብ ካብ ኩሉ ዓይነት ፍጡራት ዝፈልየና ነገር፣ ሎሚ ድኻ ኔርካ፣ ድሕሪ 5 ዓመት ኣዚኻ ሃብታም ክትከውን ትኽእል ኢኻ። ሎሚ ኣብ ቆራሪ ቦታ ኔርካ፣ ድሕሪ 2 ዓመት ኣብ ጥዑም ቦታ ክትከይድ ትኽእል ኢኻ። ኮታ ኩሉ ግዜ ክንለዋወጥ ንኽእል ኢና ማለት እዩ። ሓንቲ ገረብ ግን ኣብ ጋሽ ባርካ እንድሕር በቑላ፣ ኣብ ጋሽ ባርካ ጥራይ ትመውት ማለት እዩ። ኣብ ከበሳ እንድሕር በቑላ፣ ኣብ ከበሳ ጥራይ ትመውት። ምኽንያቱ ክትንቀሳቐስ ዓቕሚ የብላን። ናታ ተፈጥሮ ኣብ ሓደ ቦታ ተወሊድካ ኣብ ሓደ ቦታ ምማት ጥራይ ማለት እዩ። ንስኻ ግን ብሉጽ ስለ ዝኾንካ፣ ንስኺ ግን ብሉጽቲ ስለ ዝኾንኪ፣ ካብ ዝደለኻዮ ቦታ፣ ካብ ዝደለኻዮ ስራሕ፣ ኣብ ዝደለኻዮ ናብራ ክትነብር ዝዕንቅጸካ የለን፣ እንትርፎ ኣተሓሳስባኻ ማለት እዩ። ስለዚ ከምዚኦም ኣብ ራብዓይ ደረጃ ዘለዉ ኣራጢጥካ ኣብቲ ዘለኻዮ ቦታ ኮፍ ኢልካ ከይትህሉ ነብስኻ ክትምርምር ይግባእ ማለት እዩ። ሓድሽ ለውጢ ዝበሃል ኣይፈትዉን እዮም፣ ክቕበልዎ እውን ኣይደልዩን እዮም። ሓድሽ ለውጢ ምስ መጾም ፋርማጆይ ወይ ድማ መሰሎም ምስ ትትንከፉ ጠቕላላ ኣማረርትን ጠራዕትን ይኾኑ ማለት እዩ። ኣምላኽ ዘይፍትሓዊ እዩ፣ ንብረተይ ዶ ከምዚ የጋጥመኒ፣ ቦታይ ዶ፣ ስርሐይ ዶ፣ ንዓይ ዶ ከምዚ ይወስደለይ ዝብሉ ቃላት ብምድግጋም ኣብ ሕሉፍ ይነብሩ ማለት እዩ። ፈጺሞም ከኣ ክቕበልዎ ኣይደልዩን እዮም ማለት እዩ። ዋላ እውን እቲ ናይ ሓድሽ ህይወት ናብርኦም ተቐቢሎሞ ከለዉ ምስ ሕሉፍ እንዳነበሩ ነቲ ናይ ሕሉፍ ኩነታት ክቕበልዎ ይኸብዶም ማለት እዩ። ስለዚ ሕሉፍ እዩ ዝሕሉፍ እዩ። ኣብ ሕሉፍ ክትነብር ወይ ድማ ነቲ ዝነበርካዮ ነገር ረሲዕኻ ኣብ ሓድሽ ክትነብር ጥራይ እዩ እቲ እንኮ ኣማራጺ ማለት እዩ። ስለዚ እዚኦም ሰባት እዚኦም ከኣ ዋጋ ናይ ኣብ ሕሉፍ ምንባሮም ከኣ ንሕማቕ ሞት ይቃልዑ። ካብ ንሓድሽ ጉዕዞ ሓደ ኢሎም ክጅምሩ ነቲ ዝሓለፈ ህይወት ክነብሩ ከኣ ይቐርቦም ማለት እዩ። ስለዚ ከምዚኦም ካይንኸውን መወዳእትኡ ትርጉም ዘይብሉ ሰነፍ ሞት ከኣ ይሞቱ ማለት እዩ። ከምዚኦም ካይንኸውን ክንጥንቀቕ ክንክእል ኣለና ማለት እዩ። እምበኣር ኣርባዕቲኦም ርኢናዮም ኣለና። ኣርባዕተ ገጸ ባህሪ ሒዞም ዘለዉ ወይ ድማ ብልክዕ ነብስኻ ኣብ A ዲኻ ኣብ B ኣብ C ረኺብኩማ ክትኮኑ ተስፋ ይገብር ማለት እዩ። እምበኣር ኣብ መወዳእታ ወይ ድማ ኣብቶም ሳልሳይን ራብዓይን ደረጃን እንድሕር ኣለኻ ኮይንካ ወይ ድማ ኣብቶም ቀዳማይ እንድሕር ኣለኻ ወይ ድማ ኣንኮንሽስ ኮይንካ እንድሕር ትጓዓዝ ኣለኻ ኮይንካ እዚአን ሸውዓተ ነጥብታት ዝህበኩም ኣዝየን ሓገዝቲ እየን። ካብቲ ድሕሪት ዘለኻዮ ከመይ ጌርካ ንቕድሚት ከምጽኣ ዝኽእላ እየን ማለት እዩ። ሓደ ብሓደ ንከታተለን። ቁጽሪ 1፣ ኩሉ ግዜ ንለውጢ ድሉው ምዃን። ኣብ ህይወት ሓደ ዓይነት ናብራን ጉዕዞን ዝበሃል የለን። ትማሊ ሎሚ ክትድገም ዘይትኽእል መዓልትን ዕድልን ሒዛ ንዘለኣለም ተዓዚራ እያ። ሎሚ እውን ከም ሎሚ ክትቅበላ እንተዘይክኢልካ፣ ክትጥቀመላ እውን እንተዘይክኢልካ፣ ከም ትማሊ ናብ ዘይድገም ህይወት ምኻዳ እዩ። ኣብ ሕሉፍ ምንባር ካብ ክሳራ ወጻኢ ወላ ሓደ ረብሓ ዝበሃል የብሉን። ካልእ ንሓድሽ ለውጢ ብኣረጊት ልምድታት ክትገጥሞም ኣይትኽእልን ኢኻ። እንታይ ደኣ ኩሉ ግዜ ምስ ለውጢ ክኸዱ ዝኽእሉ ሓደሽቲ ልምድታት ከተተኣታቱ ክትክእል ኣለካ ማለት እዩ። ኣብ ምንባር ኩሉ ግዜ ለውጢ ከም ዘሎ ፈሊጥካ ንዝመጽእ ናይ ህይወት ለውጢ ድሉው ምዃን ብልሓት ኣተሓሳስባ ይሓትት እዩ። እቲ ለውጢ ኣብ ሓዳር ይኸውን፣ ኣብ ስድራ ቤት፣ ኣብ ስራሕ፣ ኣብ ቢዝነስ፣ ኣብ ኢንቨስትመንት፣ ኮታ ኣብ ኩሉ ህይወት ወይ ኣብ ኪደት ህይወት ግድን ለውጢ ኣሎ። ስለዚ እቲ ዝሓለፈ ህይወት ጠቕላላ ከም ዘይምለስ ኣሚንካ ምስ ግዜ ምልዋጥ እዩ። ቁጽሪ 2፣ ንለውጢ ድሉው እንተዘይኮንካ ትኸስሮ ነገራት። መቸም ትማሊ ከም ዘይትድገም ኣሚንካ እንድሕር ንሎሚ ክትቅበላ ዘይክኢልካ ብዙሕ ክሳራታት ከም ዘሎ ክትግንዘብ ክትክእል ኣለካ ማለት እዩ። ኣብ ዝመጽእ ሓድሽ ህይወትካ ሓድሽ ናብራን ሓድሽ ስራሕን ክትመሳሰል ድሉው ተዘይኮንካ ብዙሕ ነገራት ኢኻ ትኸስር ማለት እዩ። ንኣብነት ንበል ሓንቲ ትፈትዋ ዓርክኻ ነይራ እሞ ኣጋጣሚ ኮይኑ ንመርዓ ደንጒኻያ፣ ድሕሪ ዝተወሰነ ግዜ ሓዲጋትካ ከይዳ ምስ ካሊእ ሰብ ተመርዕያ። እዚኣ ሰብ እዚኣ ተመርዕያ፣ ሓዳር ገይራ፣ ቆልዑት ወሊዳ፣ ምስ ካሊእ ጽቡቕ ናብራ ትነብር ኣላ። ንስኻ ነዚኣ ሰብ እዚኣ ክትርስዓ እንድሕር ዘይክኢልካ፣ ናይ ቀደም ሕሉፍ ስእልታትካ እናውጻኻ፣ ዘሕለፍናዮ ህይወት ከምዚ እኳ እዩ ነይሩ፣ የፍቅራ እየ ነይረ እንዳበልካ ኩሉ ግዜ ኣብ ትዝታኻ ብዛዕባኣ ጥራይ ትዛረብን ኣብኣ ትነብር እንድሕር ኮይንካ፣ ሄይ፣ ጌም ኢዝ ኦቨር። ስለዚ ክትበራበር ክትክእል ኣለካ። ኣብ ሕሉፍ ጽቡቕ እዋናት እንዳዘከርካ ንነብስኻ ብዝሓለፈ እንዳዓሸኻ ምንባር ማለት ንነብስኻ መድሃኒት ዘይብሉ ሕማም ምቕባል ማለት እዩ። ስለዚ መድሃኒት ዘይብሉ ሕማም ካብ ንህባ ንነብስና፣ ነቲ ዘሎ ሓድሽ ህይወት ተቐቢልና ከመይ ጌርና ናብ ረብሓና ክንልውጦ ጥራይ ክንፈልጥ ክንክእል ኣለና ማለት እዩ። ኣብ ፍቑራ ጥራይ ዘይኮነ ኣብ ዝሓለፈ ጌጋታትካ ይኹን ብሓፈሻ ክትመልሶም ዘይትኽእል ሕሉፍ ምንባር ማለት ድሕሪ ግዜ ክሳዕ ህይወት ከኽፍሉኻ ይኽእሉ እዮም። ንኽትልወጥ ድሉው እንተዘይኮንካ ንኽትከስር ድሉው ኢኻ ማለት እዩ። ቁጽሪ 3 ድማ ንለውጢ እንተዘይፈርሕ ነይረ ክትገብሮ ትኽእል ዘክሮ። ብዙሕ ግዜ ኣስተብሂልኩም ትኾኑ ኢኹም። ቧእ፣ ከምዚኣ ተትገብር ነይረ እኮ ከምዚኣ መጋጠመትኒ ነይራ። ኣህ፣ እዚኣ ፈሪሐ እምበር ከምዚኣ ኣጋጢማትኒ እምበር ከምዚኣ ተትውስና ነይረ እኮ ሎሚ እኮ ካሊእ ደረጃ እዩ ነይሩ እኮ። ከምዚኣ ተትውስን ነይረ እኮ ተተሓታ ነይረ ሎማዓንቲ እኮ ኣብ ሓዳርን ኣብ ናብራን ምስ በጻሕኩ። ከምዚኣ ዓይነት ቢዝነስ ተትውስን ነይረ ሎሚ እኮ በቃ ሃብታም ምኾንኩ ትብልዎ ኣጋጣሚታት ብዙሕ ከም ዘሎ ርግጸኛ እየ ማለት እዩ። እዚ ኸኣ እንታይ እዩ? ለውጢ ምስ መጸ ደቂ ሰባት ብተፈጥሮና ንለውጢ ቀልጢፍና ንቕበል ሰባት ኣይከናን ማለት እዩ። እቲ ምንታይ ንፈርሕ ኢና። ስለዚ ዝኾነ ሓድሽ ነገራት ኣብ ዘጋጥመሉ ግዜ ወይ ድማ ሓድሽ ነገራት ለውጢ ምስ ዝመጻካ ቀዲምካ ንነብስኻ ሓትታ። እንተዘይፈሪሐ ወይ እዚ ዝገብሮ ዘለኹ ነገር ሎጂክ ድዩ ወይ ፍርሒ ኢልካ ክትሓታ ይግባእ። ምኽንያቱ ፍርሒ ሓደ ሓደ ግዜ ካብቲ ትደልዮ ነገራት ይዕንቅጸካ እዩ ማለት እዩ። ፍርሕኻ ተቋጻጺርካ ንፍርሕኻ ባዕልኻ እንድሕር ዘየማእዚንካዮ፣ ፍርሒ ጠቕላላ ካብቲ ንስኻ ክትዕወተሉ ዝግባእካ ቦታ ኣውፂኡ ናብ ውድቀትን ናብ ድሕሪትን እዩ ዝመልሰካ ማለት እዩ። ስለዚ እንተዘይፈርሕ ነይረኸ እንታይ ክረክብ እኽእል? ኩሉ ግዜ ንኣብነት ንውሰድ፣ ቢዝነስ ክፈት ወይ ድማ ኢንቨስት ግበር ክብለካ ከሎ ሓደ ሰብ ቀዲሙ ዝመጽእ ኣብ ርእስኻ እንታይ እዩ? ክንደይ እየ ዝኸስር? እንትኸሰርኩ ኸ? እንትተዓጸወት ከ? ሰብ ምግዛእ እንተኣብየኒ ኸ? ዝብል ሓሳባት እዩ ቀዳማይ ኣብ ርእስኻ ዝመጽእ። እዚ ኸ እንታይ እዩ? ኣእምሮኻ ሳርቫይቫል ንመግበር እምበር ኣእምሮና ንኽንዕወት ወይ ንኽንሕጎስ ኣይተዋሃበናን። ባዕልና ኢና ነማእዝኖ ማለት እዩ። ስለዚ ቢዝነስ ክትጅምር ምስ ኣብ ትሓስብ ኣብ ክንዲ ትፈርሕ፣ ኦኬ፣ እንታይ ክኸስብ ይኽእል? እንታይ ከ እቲ ሪስክ ናተይ? ካልኩሌት ዝኾነ ሪስክ ወሲድካ ነቲ ፍርሕኻ ክትቋጸሮ ክትክእል ኣለካ ማለት እዩ። ስለዚ ኩሉ ግዜ ካብ ክሳራ ጥራይ ዝረኣዩኻ እንታይ ክኸስብ ይኽእል ዝብል ሓሳባት ከዓ ጎኒ ጎኑ ከተምጽኦ ይግባእ። ቁፅሪ 4 ድማ ንደቀቕቲ ለውጥታት ወትሩ ምቅላብ። ኩሉ ግዜ ለውጢ ብዓብዪ ከነን ዝመፀና፣ መጀመርታ ንኣሽቱ እዩ ዝመፀና። ሓደ ሰብ ንበል ሽጋራ ክጅምር እንድሕር ከይዱ መቸም ባኮ ሽጋራ ኣይከነን ምስሓብ ዝጅምር። እንታይ ደኣ መጀመርታ ኣዕሩኻቱ ሽጋራ ዝስሕቡ ሰባት ይተዓራረኽ። ድሕሪኡ ሓንቲ እስከ ስሕበኒ፣ ድሕሪኡ ፍርቂ እስከ ስሕበኒ፣ ድሕሪኡ እስከ ካልኣይቲ ስሕበኒ። ንፅባሒቱ ናቱ ሽጋራ ክገዝእ ይጅምር። ድሕሪኡ ኸ ኣዝዩ ውሉፍ ሽጋራ ሰብ ይኸውን ማለት እዩ። ስለዚ ነዚኦም ወልፍታት እዚኦም ወይ ድማ ነዚኦም ንኣሽቱ ልምድታት እንድሕር ኣቕሊብሎም ነይሩ፣ ኦኬ፣ ሽጋራ ይጅምር ኣለኹ፣ ስለዚ ፅባሕ ንጎ ዝኸፍአ እዩ ክኸውን ኢሉ ከቕልበሎም እንተኽኢሉ፣ እዚ ሰብ እዚ ሽጋራ ምስሓብ ከቋርፀ ይኽእል እዩ ማለት እዩ። ወይ ድማ ካሊእ ኣብነት ንውሰድ። ደበና ክተኣኻኸብ ኣብ ዝጅምረሉ ግዜ እንተስተብሂልካ ዝናብ ክሃርም ምዃኑ ክትስተብህል ትኽእል ኢኻ። ድሕሪኡ ወይ መዐቀሊ ዝኾነካ ቦታ ኣቐዲምካ ክትፍትሽ ኢኻ፣ ወይ ድማ መከላኸሊ ዝኾነካ ፌስታል ድዩ ወይ ንዓኻ ጽላል ድዩ ክትረክብ ክትግደድ ኢኻ ማለት እዩ። ስለዚ ንኣሽቱ ለውጥታት ክኽሰቱ ከለዉ ከተቃልበሎም ምኽኣል ድሒሮም ክመፁ ዝኽእሉ ዓበይቲ ለውጥታት ክትርዕሞም ይሕግዙኻ እዮም ማለት እዩ። ስለዚ ብዝተኸኣለካ ንኣሽቱ ነገራት ኣብ ዝጋጥምሉ ወይ ድማ ኣብ ዝጅምሩሉ ግዜ ቀዲምካ ነቲ ለውጢ ክትሓስቦ ይኽእል ማለት እዩ። ብሕፅር ዝበለ ስድራ ቤትና እንታይ እዮም ዝብሉ? ውሕጅ ከይመፀ መገዲ ውሕጅ ፅረግ ማለት እዩ። ቁፅሪ 5 ድማ ክትመልሶ ዘይትኽእል ነገር ቀልጢፍካ እንተረሳዕካዮ። ጥዑማት ሕሉፍ ህይወት ይኹኑ ሕሉፋት ሰባት ወይ እውን ነገራት ክትመልሶም ከም ዘይትኽእል እንተኣሚንካ ቀልጢፍካ ክትርስዖም ተኽኢልካ ሓድሽ ነገር ኣብ ምርካብ ኣይትፅገምን ኢኻ ማለት እዩ። ነቶም ሕሉፍ ክትርስዖም እንድሕር ዘይክኢልካ፣ ከምዚ እንታይ ይብሉ ስድራ ቤትና፣ ዝጠፈሸ ነጋዳይስ ናይ ቀደም መዝገቡ ይግንፅል ድዩ ዝበሃል፣ ቀልጢፍካ ንስኻ ነቶም ኣረግቶት ልምድታት እንድሕር ገሒፍካዮም፣ ቀልጢፍካ ሓደሽቲ ልምድታት፣ እምነታት፣ ኣረኣእያኻ ክትቅይር ኣይትፅገምን ኢኻ ማለት እዩ። ስለዚ ክትመልሶ ዘይትኽእል ነገር ቀልጢፍካ እንተረሳዕካዮ ይሓይሽ ማለት እዩ። ቁፅሪ 6 ድማ ለውጢ ዘይተርፍ እዩ ማለት እዩ። ኣብ ህይወትካ እታ ፋርማጆ ተመሲሉ ዘሎ ነገራት ኩሉ ግዜ ምስ ተተንከፉ እዮም። ስለዚ ነቲ ተተንኪፉ ዘሎ ኣካል ወይ ክትስዕሮ ወይ ክትማሰሰሎ ንኽትልወጥ ክትዳሎ ኣለካ። ለውጢ ንኹሉ ባህርያትካን ጠባያትካን ወይ ንብረትካን ምቕያር ማለት ኣይኮነን። ነቲ ክድራዕ ዝግብኦ ነገራት ክድልድል መታን እንዳወሰካ ነቲ ክእለት ዘለዎ ብቕልጡፍ እንዳኣለኻን ምኻድ እዩ እቲ ቁኑዕ ኣካይዳ ለውጢ ማለት እዩ። ስለዚ ንለውጢ ዘይተርፍ ምዃኑ ኣሚንና ኩሉ ግዜ ሬዲ ወይ ድማ ድልዋት ክንከውን ይግባኣና ማለት እዩ። ለውጢ ኩሉ ግዜ ከም ዝመጽእ ተጸበ። ንቡር ዓለም ወይ ድማ ናብራኻ ዝንቀሳቐሰሉ መዓልቲ ኩሉ ግዜ ኸዓ ድሉ ምዃን ማለት እዩ። ስለዚ እዚአን ትመስል ነይራ ናይ ሎማዓንቲ ቪድዮ ወይ ድማ ናይዛ መጽሓፍ። እቶም ዘየንበብኩማ ግን ፕሊስ ተመሊስኩም ከተንብብዋ ወይ ድማ ነታ መጽሓፍ ዓዲኩም ክትውንንዋ በዚ ኣጋጣሚ የተባባዓኩም። ምሳኹም ጸናሕኩ ሓውኩም ማእከለ። ክሳብ መወዳእታ ስለ ዝተኸታተልኩምኒ ብልቢ እናመስገንኩ ኣብ ካሊእ ቪድዮ የራኽበና። ሰላም መዓልቲ፣ ሰላም።